ፊሊሞን መዓሾ ተስፋጋብር፣ ሮቤል መዓሾ ተስፋጋብር ዝበሃሉ ክልተ ኣሕዋተይ 4000 ከፊለ ዓዲ ሰብ የእትዮም ኣዲስ ኣበባ። ሓውኹም ደኣ ሲስተሩ ሓብትኹም ሓብተይ ንሊብያ ተበጊሰ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ናይ ሎማዓንቲ ሒዘልኩም ዝመፃኹ ቪድዮታት ንዓኹም ሰምሳኒ ኢና ደህፋሎ ቪድዮታት ኒዎ። ሓደሽቲ ቤተሰብ እንተሃሊኹም ንቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኺድ ናብቶም ቪድዮታትና ዘለዉ ክወስደኩም። ዓለም እቲ ዝጨከነ ፍጡር ኣብ ዓለም ፋራ እዩ። ፋራ ድንጋፀ ዝበሃል የብሉን። ብጣዕሚ በለፀኛ፣ ብጣዕሚ ጨካን፣ ብጣዕሚ ኣረሜን። ክገርመኪ ናይ ፋራ ሓደገኛ ነገር እንታይ እዩ? ሓፍቱን ሰበይቱን ፈላልዩ እዩ ዝርእየን። ኣብ ልዕሊ ሓፍቱ ክወርድ ዘይደለየ ነገር ኣብ ልዕሊ ሰበይቱ ከውርዶ ድሕር ኣይብልን። ፋራ ፍቕሪ ይፈልጥ እዩ። ፋራስ እዚኣስ ኣፍቃሪት እያ፣ ኣደ ደቀይ እያ፣ ፅቡቕ ግዜ ኣሕሊፍና፣ ባእ ክትውፃዕ ገለ ኣይብልን እዩ። ምኽንያቱ ፊልም ኣይረኣየ፣ ናይ ፍቕሪ መፅሓፍ ኣየንበበ፣ ወላ ሓንቲ ምስ ፍቕሪ ዘተኣሳስር። ፋራ ሰበይትኻ ትበልፅገልካ ተልካዮ፣ ሰበይትኻስ ናብ ካልእ ሰብኣይ ትኺድ ትብሎ ዘለኻ እዩ ዝመስሎ። ፋራ እንታይ እዩ ሽግሩ መሲልኪ? ካብ ሰበይቱ በልፂጋ ዝፀበቐትን ዝበልፀገትን ኮይና ክሪኣ ንላዕሊ ሓንቲ ማዳ ንማዳ ኮይና ኣብ ዝተሓተ ደረጃ ወሪዳ ተጨኩና ግን ኣብ ትሕቲኡ ኮይና ክትነብር ክሪኣ እዩ ዝደሊ። ፋራ ኸ ኣብ ሙሉእ ዓለም ኣሎ፣ ሰብ እዚኣ ከይጋገ ኣብ ሙሉእ ዓለም። ዋላ ኣብ እዚ ንብሎ ዘለና ጨኮንቲ ኣብ ኤሮጳ ኣለዉ፣ ኣብ ላቲን ኣለዉ፣ ኣብ ኤስያ፣ ኣብ ኩሉ ዓለም ኣለዉ እዚኦም ጨኮንቲ ፋራታት። እወ፣ ስለ ላይተር ወሊዐሲ፣ ዋ፣ እዛ ወሊዕካ ዘለኻ እንታይ ዓይነት ማሽን እያ ኢልኩም ትጭነቑ ነበርኩም? ምድረ ፋራስ ንዓይ ከተጨንቑኒ። ሃሎ፣ ብደይ ንቡር። ዋ፣ እንታይ ዓይነት ማሽን እዩ ወሊዑ? ላይተር ወሊዐሲ እንታይ ዓይነት ማሽን እዩ ወሊዑ? ኣነ ግን ወዲ ኣስመራ እየ፣ ካብቶም ኦሪጂናል ወዲ ኣስመራ፣ ኤርትራዊ እየ። ንሕና ደቂ ኣስመራ ግን ሕጊ የብልናን፣ ብሕጊ ባሕሪ ኢና ንኸይድ ንሕና። ባሕሪ ሕጊ የብሉን። ሴማፎር ባሕሪ የለን። ኣብ ባሕሪሲ ሴማፎር ዝበሃል የለን። ከም ድላዩ ድኸይድ ዓሳ። ንሕና ኸኣ ደቂ ኣስመራ ከም ድላይና ንኸይድ ኣብ ሕጊ ናይ ባሕሪ። ባባ፣ ንሕናስ ድኻታት ኢና ምሽ? እ? ድኻታት እንዲና። ድኻታት እወ፣ በተኻት ከኣ እምበር። እንታይ ደለና እዩ? ሕጂ ግን ክንህፍትም ኢና፣ ክንረብሕ ኢና፣ ክንበልዕ ኢና፣ ክንቁርጥም ኢና። ኩሉ ክንረኽቦ ኢና፣ ናብኡ ገጽና ኢና ንኸይድ ዘለና። ይግበረልና። ኣሜን፣ ኣሜን ዝወደይ። ጽናሕማ ሕጂ ድሓን ንእሽተይ ግዜ እሞ ተጻወት፣ ሽዑ ደቅስ ኢኻ። ጽባሕ ከኣ ናይ ትሬኒንግ ምሽ ኣለካ። ያ። ንእሽተይ ተጻወት እሞ ድሓን ኣብ ቲክቶክ ተሃሊኻ ጅስት ተጻወት፣ እንዳተጻወትካ ትዕሎም ትኽእል ኢኻ ከም ድሌትካ እዋ። እሺ። ሽዑ ወጺኻ ትድቅስ ማለት እዩ። እዋይ። ኦኬ፣ ማዕረቻ። ያላ ሻቢ። Love you. Love you. Love you. Love you. Love you. Love you. Love you too ገለገለ የለን። ወረኛ እዩ፣ ወረኛ፣ ወረኛ። ኣነ ወረኛ ድየ ኣሕዋት? የሕዋት፣ ኣነ ወረኛ ድየ ዋላ ብጣዕሚ ቅንዕና ኣለኒ? ወረኛ ድየ? ኣነ ወረኛ ድየ? የስ፣ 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 ወረኛ። የስ፣ የስ። ኖ፣ ኖ፣ ኖ። የስ፣ የስ፣ የስ። ኩሉ ሰብ ወረኛ ኢሉኒ። ኣብ ውሽጥኻ ዝተቐብረ ወኒ ኣሎ። እቲ ወኒ ግን ከልኪልካዮ ንኸይወጽእ። ኣይኮልኮልኩን። ደቂ ከተማ ትመስሉ ዝገጽኩምሲ ዓድና ኣይትመስሉን። ካብ ከተማ ኢኹም መጺኹም። ከተማ እዮም፣ ደቂ ከተማ። ተምሃሮ ዲኹም ሰብ ሓዳር? ተምሃሮ ኢና። ክሳብ ሕጂ ሓዳር የብልኩም? ኣይገበርኩን። ዋላ ንስኻ፣ ዋላ ንስኻ እምባ። ኣይገበርኩን። ንስኻ ኸታ? ኣይገበርኩን። ኣይ! ሰኣሊ ለኒ። መን ይፈልጥ ይሓርሱ ይኾኑ ክልቲኦም ኮይኖም ሰብ ከይረኣዮም። ወሪድዎ። ካብ ብዕራይ ዶ እንታይ ምፍለይ ኣለዎም ኣንታ እዚኦም? ኣንታ እዚኦም ስገም የኺዱ ተበልካ የኺዱ ኾን እዮም። ቀርኒ እዩ ዘይብሎም። ኣንታ ቀስ በል፣ ኣንታ ቀስ በል፣ ይጥምተካ ኣሎ እቲ ቀይሕ። እንታይ እዩ ዝመስል እቲ ገጹ? ቀስ በል በጃኻ ኢለካ። ንሱን ርእሱን ከም ሑጻ ዓዶኽ ከየብለና ርእስና ስነ ስርዓት ግበር። ታሪኽና ዝርር ከየብላ። ግደፍ። እንታይ ደኣ ተምሃሮ ደኣ ኣብ ክፍሊ ኢኻ ሸውዓተ ክፍሊ ትመሃር እምበር ሸውዓተ ዋንጫ እናጨለጥካ ዶ ትምህርቲ ኣሎ እዩ ደኣ? ኣበይ ከ ኣኽሎም ሸውዓተ ዋንጫ? ሓንቲ ሕቶ ክሓተኩም ደልየ ነይረ። ንእሽቶ ሕቶ፣ ንእሽቶ ሕቶ። ንኽእሎ ግበሮ። ንኽእሎ ግበሮ። ንእሽቶ ሕቶ። መምሃራን እዮም ነጊሮም። መምሃራን እዮም ንዓበይቲ ንዓበይቲ ኢሎምና እሞ፣ ሕጂ እዚ ካብ ዓበይቲ ሓቲትኩም ውፁ ኢሎምና። ዋይ! ንኽእሎ ግበሮ። ንኽእሎ ግበሮ እዞም ደቀይ። ንኽእሎ ግበሮ እዞም ደቀይ። ንስኹም እኳ ዓበይቲ ኢኹም ኢልኩም እናሓተትኩምና፣ እንቱም ብሩኻት፣ ብሩኻት ደኣ ኮይንኩም እምበር ኣብ ዘበን እዚ ኸ መን ቆልዓ ኣሎ እዩ ነቦኡ ዝሓትት? እወ፣ ብሩኻት ኢኹም ብነብስኹም። መምህር ደሓር ከኣ ከማኹም ወረጃን ዓቢ ሰብን ስለ ዘየለ ኸኣ። የለ፣ የለ። ወረ እዚስ ጲላጦስ፣ ጲላጦስ ሊቅ እዩ። ባህታ እውን ሊቅ እዩ። ደሓን፣ ደሓን፣ ሱስ ደሓን እዞም ደቀይ ብሩኻት። ሕራይ እስኪ በሉ እቲ ሕቶ። በሉ፣ ቀደም፣ ቀደም ዘበን። ቀደም፣ ቀደም። እቲ ቀደም ዘበን። እቲ ቀደም ዘበን። መዓር ጭነና ከሎ ግዜ እኮ። እወ፣ እቲ ቀደም ዘበን እኒ ሕምባሻ ከሎ እምነት እኮ። እወ፣ እወ። በል እስኪ። ሰብሲ ጭራ ነይርዎ ዶ ኣይነበሮን? እንታይ ኢኻ ዝበልካ? ሰብ ጭራ ነይርዎ ዶ ኣይነበሮን? ኣሊለና ቅድስቲ ማርያም። በስመ ኣብ ወወልድ መንፈስ ቅዱስ። እንታይ መጺኦምና? ዝሰብ፣ ዝሰብ፣ ዝሰብ ሲ፣ ዝሰብ ከማኹምን ከማይ። እወ፣ እሱ ከማና ሰብ። ዝሰብ ከማኹምን ከም ታቦት። እወ፣ እሱ ከማና ሰብ። እንድዒ ብ ዓሌትኩም እምበር ኣብ ዓሌትናስ ኣይነበረን። ናሆመይ ኣበለኻ? ምጸኒ፣ ምጸኒ። ችግር የለን፣ ችግር የለን። ዓለም ዘረ፣ ዘረ፣ ዘረ ክረኽበካ እየ፣ ክረኽበካ። ኣታ ናሆም በጃኻ ተመለሰኒ። ንዓዲ ክትድውል ከለኻ ንኤርትራ እንታይ ኢልካ ተዕልሎም? ማስ ከመይ ተዕልሎ? እወ፣ ምስ ስድራኻ፣ ምስ ኣቦኻ ወይ ምስ ኣዴኻ ተዕልል ከለኻስ ብኸመይ ተዕልሎ? ከመይ ትረዳድኡ? ኣነ ዳ ይረዳዳ፣ ስቕ ኢለ ይሰምዖም፣ ከመይ ኣለኻ ረገም ወደይ እንተ ተባሂለ፣ ያ ጽቡቕ ኣለኹ ወደይ፣ ከመይ ኣለኺ ይብላ። ከመይ ኣለኺ እሞ፣ ከመይ ኣሎ ናብራ፣ እንታይ ኣሎ? ኣጆኻ ዝወደይ፣ ያ፣ ዝኾነ ነገር፣ ያ፣ ስድራ ዳ እሞ፣ ያ፣ ስድራ ዳ እሞ ቤላ ንዕልን። እንታይ ኢለን ክዕልል ዳ፣ ከም ሰብ ምስኻ እንታይ ኢልካ ክትዕልል ስድራ? እታ ትድውል፣ ሕጂ እንታይ ዝብል ዘለኹስ ይፍለድ እዩ። እቲ ምዛና ትዕልሎ ዕላል ምሽ ኣሎ፣ ምሳይ ወይ ምስ ካልኦት ኣብዚ። ሕጂ እንታይ ትዕልሎም፣ እንታይ ትዕልል፣ እንታይ ትብሎም ትኸውን ኢለ ይሓስብ። ሓደ ሓደ ግዜ ላይክ ህይወት ከመይ እንታይ ትዕልሉ? እሱ ይመጽእ ኢለ ይሓስብ። ኣሃ፣ ያ፣ ኣነ ዳ፣ ያ፣ ግልጺ ኮይነ ኣዕልሎም፣ እንታይ ኣሎ ጸገማት፣ ገለ መለ፣ ያ፣ ማ፣ ያ፣ ኣጆኻ ዝወደይ ይብልኒ ስድራይ ከኣ፣ ያ፣ ማ። ይዝክሩኻ? ማለት፣ ንዓይ? ኦ። ሳሎም እንዴት ነብር ዘለኹ ጸሎት እንዳገበርለይ፣ መን ደኣ ጸሎት ገብረለይ? ያ። ሓደ ሰብኣይ ድማ ሰበይቶም ዓብየንኦምሲ ይኣብየኦም ነረን። ደሓር ኣድጊ ነራቶም። ሕጂ እታ ኣድጊ ኣምጽእ ኣቢሉ፣ እታ ኣድጊ ኣብቲ ቅድሚኦም ንግሆ መጺኡ ክሰራ ከሎ፣ ጫ፣ ጫ ኢለን ሰበይቲ ሰጒጎንኦ ነታ ኣድጊ። ኣይ፣ ንዓይ ኮኒንክስ ንኣድገይ ድማ ክትኩንንዮ። ፊሊሞን መዓሾ ተስፋጋብር፣ ሮቤል መዓሾ ተስፋጋብር ዝበሃሉ ክልተ ኣሕዋተይ 4000 ከፊለ ዓዲ ሰብ የእትዮም ኣዲስ ኣበባ። ሓውኹም ደኣ ሲስተሩ፣ ሓብትኹም፣ ሓብተይ ንሊብያ ተበጊሳ። እመን ክሓድ፣ ሓብተይ ንሊብያ ክትብገስ ኮላ፣ ሓውኹም ደኣ ሎሚ ክሕነቕ እዩ። ክትሕግዝዎ ኣለኩም ኢልካ ኣተባቢዕኻ ንዓይ ዝሕግዙ ተመሲልካ፣ ኣሕዋተይ ግን ግዳይ ኣራዊት ገርካዮም። ደሃዮም የብልና። ደሃዮም ሰሚዕና በበ። ሸርሙጣ ማለት ኤርትራውያን እዞም ከምዚ ዝገብሩ ኣለዉ። ወዲ ዓዶም፣ ወዲ ዓዶም ተዛሪበካ ኢኻ፣ ትፈልጥ ኢኻ። ስእልኻን ገለኻን መደብ ገርካ ምጻዮም እምበር ኣብዚ ኣቃልዓካ እየ። ኣብ ስድራ እውን በጺሑ እዩ። መዓሾ ተስፋጋብር ውሽጡ ሕቕቕ ኢሉ እዩ ዝነብር። ተረዲእካ? ኣቦይ ከይተርፈ ኢሉ ሓብተይ ክትብገስ ከሎ፣ ዓወት ሓንሳብ፣ ሓንሳብ ሚት ግበር፣ ሚት ግበር ዓወት። ሓወይ፣ ኣሕዋተይ ኣብኡ ክጠፍኡ ከለዉ ኣቦይ ከይተረፈ ፈልጥ እዩ። ስምዒቱ ንውሽጢ ደፊኡ እዩ ጥራሕ ዝነብር። ሓብተይ ኣብ ሊብያ መጽያ፣ ኣነ ዝገብረኪ የብለይን፣ ዋላ ቅተሉኺ ኢለያ። ተመስገን ኣምላኽ ግን ኣሕዋት ተልዮምኻ ትነብር እያ። ደቂ ሓወቦይ ምስ ማሕበር ከባቢ ዓዲ ሰጓጉ፣ ኣከባቢ ከማን ኣውፅኦ። ኣብታ መበቆል ዓዲ፣ ዓዲ ሰጓጉ ከፊሎም ጋብ ሕጂ ግን ኣብ ገምገም ባሕሪ ዳሃያ ገረ ይፈልጥን ብሰንኩኹም እየ ዝብል። ጋብ ሕጂ ግን ግዜኹምን ስእልኹም ኣብ ኣዲስ ኣበባ መፅአ እውን ኣዛረበካ ኣብ ሳሪስ ዝበሃል ቦታ ኣራኺበ ዘራሪበካ። ሓወ ኣሕዋተይ ስኻ ጥፊእካ እየ እዚኣ ኢለካ እየ። ኣይትኻዳ ስእልኻን ስእሊ ኣቦኻን ስእሊ ኣዴኻን እውን ኣሎ ፌስቡክ ሒዝናዮ ኢና ቀዲመ ሒዘዮ ክዝርግሖ እየ። ግን ኣብዚ መፂኹም ንኣሕዋቶም ዘይኮኑ ትብሉና ትኽእሉ ኢኹም። ኣሕዋትና ዳ ኮይንና ነርና ኣብ ትግራይ ዳ ክኢልና እዮም ኣብዘይ ንኽእሎ ግን ኣነ ለካ ኣለኹ ወደይ እዚ ረእዮ ብኹር ወደይ ብሮስስ እኮ ሰሊጥና ነሩ ብዕዳታት ክሬዲት ባንኪ ኣብ ዘይንፈልጦ ስምዒት ኣቲና ግን ብዙሕ ሽግር ኣጋጢምና ሽግር እውን ክንስዕሮ ኢና። ኣነ ካብ ሰብ ሓገዝ ደልየ ይፈልጥኒ ግን ኤፋ ኤፌ ሓንሳብ ኣጆኻ እዚ ናትካ ሽግር ናይ ኩልና ሽግር እዩ። ኣብዚ መፅአ ፅናሕ ፅናሕ ኣነ ጀኻ ክትብሉኒ ኢኩም ሽግረይ እኮ በይነይ ክኢለ እኮ በዓል ወዲ ሰብ በርየ ዝበሃል ከለኹ እዚ ዘይፈልጦም ኣብ ቲክቶክ ዝፈልጦም ክንደይ ሽግረይ ዝፈልጡ ዝሕግዙኒ ኣሕዋተይ። Thank you። ኣነ ሽግረይ ክነግር ኢለ ኣይኮንኩን። ኣብዚ ትማሊ ኣብዚ ናይ ዓወት ካራ መፅዩ ክሕግዝዎ ከለዉ ሓገዝ ደሊና ክብሉ ከምዚ ኢሉ ምስ መፀ ሓደ ወዲ ሽግር ስለ ዘይብልና ኣይኮናን ሓውና ስለ ዝኾነ ናይቲ ወዲ ብጣዕሚ ዘሕዝን እያ። ኣሕዋትና እኮ ክንደይ ኮን ወሰድንኩም ኣብ ሊብያ ኮይኖም ኣሕዋትና ንሊብያ ሰይዶሞን እንታይ ዘራና ኣነ ቪድዮ ልዕለይ ሽግር ዝረኣየ ኣሎ። ንሓብትኻ ክንቀትላ ኢና ሓወይ ኣብ ትግራይ ከላሽን በዚ እናተውሉ ሓብተይ ኣብ ሊብያ መፅያ ከነጥውባ ኢና እንታይ ዘይመፅና ኣነ ኩሉ ፀረ እኮ ክእል ፀረ ክብል ኣይኮንኩን ግን ኣብዚ ንትግራይ ኣይተፀጉዕሉ ንህዝቢ ኢትዮጵያ ኣይተፀጉዕሉ ኣሕዋትና ጥራሕ እዮም ንዓና ስምና ዝሕዝዎ ኣብዚ መፂኹም ሲ ከምዚ ክስታይ በቃ ትግራዎት እዮም ከምዚ ትግራዎት ወሪድዎ መሳርሕቶም ኣብ ኣዲስ ኣበባ ንሓወ ይብለካ ኣለኹ ፍሊሞን መዓሾ ይበሃል ኣነ ኤፍሬም መዓሾ ይበሃል ዘይትፈልጠኒ ሰብ የለን ካብቲ ምዛ ብፍላይ ወዲ ዓዲ ሰጓጉን ዘይፈልጠኒ እዩ ክልተ ኣሕዋት ጠፊኦምን ኣሎ ብሰንኪ ሓብተይ ንሊብያ ምስ ተበገሰት ኣሕዋተይ ኣብ ኣዲስ ኣበባ ኣርባዕተ ኣሕዋት ነርሙ ሓሙሸይቲ ሲሰር ክብገስ ኮላ ዝቆልዓ እዚ ነጊርኒ ኣብ መቐለ ኮይነ ኣብ ዋይፋ ከፊቱ እንታይ ኢልኒ ላስቲ ቮይስ ይሰድለይ ኤፍ ሓወይ ኢልኒ ሲስተር ሊብያ ተበጊሳ ኣላ ከይጭነቅ ከይቲ በቃ ዋላ ሓንቲ ኣብ ነብስኻስ ዝኾነ ከይትገብር ከም ሰብ ከም ዝፍትንዎ ክፍትን ብወዲ ክስቶ ወዲ ክስቶ ዝበሃል ሰዲድንስ በቃ ንስኻ ካብ ትጠፍእስ ኣነ ክጠፍእ ይሓይሽ ኢሉ ክልተ ኣሕዋት ሓሙስ ኪዳነ ምህረት መዓልቲ I don't know እቲ ወርሒ ዝኩረ ኪዳነ ምህረት መዓልቲ ሲ ክልቲኦም ኣሕዋት ስረኢ ዓወት በበይኑ ዕለት ዘይኮነስ ብሓንቲ መዓልቲ ኮይኑስ ካብ ኣዲስ ኣበባ ሓብተይ ኢትዮጵያ ምስ ኣተወት ደዊሉ ሓደ ኢትዮጵያ ኣትያ ንስ ባዕ ዋላ ጋሕ ትብል ሊብያ ኣትያ ምስ በል ዋላ ጋሕ ትብል ኣነ በቃ ይፈሓወይ ሓደ መቐለ ኣትዮም ክልቲኦም በቲ ናይቲ ሰምሳሪ ዝሰደዶም ከሰብ ምስ ፈለጥኩስ ብጣዕሚ ሓዚን ሓደ ወዲ ዓዲ ሰጓጉ ንክልቲኦም ኣሕዋት ብሓንቲ መዓልቲ ጥፊዎ ክትዕወቱ ኢኹም ኣጆኹም ትፈጥዎ እንዲኹም ተኸባቢ ከምዚ እናበሉ ዘጥፍኡ ኣሕዋት ኣለዉ። ሕጂ ንትግራይ ሰምሰርቲ ኣብ ውሽጢ መንደፈራ ዓዲ ባር ገሩ ክወፅእ ከሎ ኣብ ኩዶ ፈላስ ዝተተሓዘ ኣጋበር ድርዓንቲ ሓውልን እሞ ከዓ ዘይፈልጥዎ ቆልዑ ህፃውንቲ ቆልዑ ኣተኻኽሱ ዘይፈልጥዎ ቆልዑ ሽጉጥ ሂቦም ዝሰዱ ኣለዉ። ደቂ ዓዲ ሰጓጉ እዚ መደብ ገርካ ምፃእ ኣነ ስእሎም ኣይኮነ ስማ ስድሮኦም ከምፅአ ኣብዚ መፂኹም ግን ብዙሓት ትዛረቡ ቃንዛና ግን በበይኒ ንሕልፎ ህይወት ባዕለ ፈልጦ ኣነ ትሪኦ ኣለኻ እዚ ብኽሪ ወዲ ሰሊጥዎም ኣሎ ኣምላኽ መስገን ሽግር ዘሎ ግን ክስዕሮ ክፍትን እየ ኢደይ ተሂበ ከዓ ስደት ናይ ስደት ረዲኩም ግን ኣብዚ መፂኹም ግን ከምዚ ብፍላይ ዝኸባቢ ትምዛ ትበሃሉ ሰባት ፕሊስ ኣሕዋትኩም ናጥፋእኹም ብካልእ ኣሕዋት ፕሊስ ኣሕዋት ታብታ ግበር ታብታ ግበር በቃ ኤፊ ብጣዕሚ ኤፊ ኣነ ኮሪዐልካ ምክንያቱ ተልካንስ ገፅካ ወፂኻ ኮንፊደንስ ጌርካ ምዝራብካ ንዓይ ከማን ኣዛሪብካ ሰሚዕኻኒ እስኻ ብጣዕሚ ተባዕ ኢኻ ጅግና ኢኻ እቶም ተሪፍኩም ዘለኹም እዘን ከባቢና ግን ከምኡ ጌርኩም ትሰዱ ዘለኹም ሰባት ሕጂ እውን ክጠቕሰኩም እየ ደቂ ፈጩቃ ብፍላይ ደቂ ፈጩቃ ደቂ እምበኸታይ፣ ደቂ ኦኦ፣ ደቂ ጸፍሖ፣ እዚኣቶም ንኣሽቱ ቆልዑ ካብ ትምህርቶም ኣብኪርኩም ዘይሓሰብዎ ባዕልኩም ተውፅዎም ዘለኹም፣ እሞ ኸዓ ኣብ ትግራይ 4000፣ 5000 ዶላር ተኽፍልዎም ዘለኹም፣ ጽባሕ ንግሆ ዋጋ ክትከፍልሉ ኢኹም። ኣስማትኩምን ስእልኹምን ጥራሕ ኢና ንጽበ ዘለና። ምኽንያቱ ብሰንክኹም ዳርጋ ናብ ሆምለስ ጸሪና ኢና ንሕና። ምኽንያቱ ንሓውኻ ከተውፅእ ገዛ ክራይ ከይከፈልካዮ ትኸፍለሎም። ስራሕካዮ ኣብ ክረዲት ኣብ ገለን ይኣቱ። ካይፈተኻ ዓዲ ትቕይር። ሕሉፍ ሓሊፍኩም ኣዲስ ኣበባ ዋላ ምስ ከፍልናሎም ምስ ኣምጻናዮም ከኣ ንሊብያ ትሰድዎም ኣለኹም። እዞም ኩሎም ኣብ ሊብያ ዝሞቱን ዝህረሙን ዘለዉ ኣብ ኣዲስ ኣበባ ኮንኩም ትሰድዎም ዘለኹም ሰባት ኢኹም። ስለዚ ተጋሩ ዓወት ዋላ ሓንቲ ኣይገበሩን። ተጋሩ ሲ ዋላ ሓንቲ ይገበሩ። ገዛ ብዎም፣ ኦኬ፣ ቁሩብ ገንዘብ ብዎም፣ ብድሕሪኡ ይሕልውሎም ጥራሕ እምበር ካብ ኤርትራ ከይዶም ኣየምፅኡ፣ ኣይሃርምዎም፣ ኣየብልዎም። እሶም ዝደልዩ 50,000 ብር ድዮም 100,000 ብር ጥራሕ እዮም ደልዩ ተጋሩ። እዚ ከዓኒ ናይ ገዝኦምን ናይታ መግቢ ከብልዕዎም ዝቐኑ እዩ። መብዛሕቶም ሰምሰርቲ ግን ኤርትራውያን እሶም እዮም። እቶም 90% ተቐተሉ እውን ኣለዉ። ተቐተልኩም ኣለኹም። ኣሕዋትኩም ተቐተልኩም ኣለኹም። ደቂ ከባቢና ኣብ ዶባት ሰባት ከስግሩ። ስለዚ ኩላህና ዓገብ ዘይተልና ሽፍ